سلام تغطاتنا هذا القناة كما كنيخم لومي نخلنا تغمنا أرستي هذا غريبة زلخو نايلوما أرسنا بفلاي أبز حجي كزيه تغاني نزر أزلو زي نفسها ممثال حر عبيكي لاوي فلات أوسكار وايلد سبحان تايلو يزارب نيرو ننفسها مثل مخنياتو وتم كالو سبات كلهم توسيدوم يم تاي مالتيو أبزي عالم سي نسخات رايخا زي توسط كازر لغاوي نسخي ونسخي يزلزل لغوي نسخا نحنا تراينا زي توسدنا زلنا برتهم كالو توسيدوم يم نفس وكفسب ناتو هيوت اللو تاي مالتيو أبي هيوت تزغلله نعاي ممثاليو وين عخا ممثاليو وين عخا ممثاليو نزي زغلله مريتنا كنتاي كنقبر نفتن كالو سبات كنكون نفتن ناي كالو سبات هيوت ريبليكيت ويكا ايميتيت كنقبر نفتن تاي مالتيو ناي كالو سبات كيوت كتمثل وي كالي سب كتكون مفتان كساب كندي كبيديو بزع نجر كتلصنا علىك بزع نجر نخيت جاجي بزع صنصوايات كتفطر علىك أمنت منتاي مخنياتو بهيوت وتم كند عوتاتن تم كند حقوساتن تم ننفسهم زمسليهم عوتن حقوسن كون زي دل سبيل حاديو اتليست وي حقوس كون زي دل وي عوت كون زي دل سبيل كلتيو خانت تخايلو برقص ما كلتيو سلازي نابزن كلتين كنبصح تقدم يترقحيت نفسها ممثاليا نفسها ممثالك بخمي يزقبر نزون سلازي نفلطو لومي حدا بحدا كريكم كفتني كسام مودات انت تعجزكم دما برقص اقداس فلطات لسكم كتوتيكم نابلكو هيا نابت تمرتي أمبارنا لو أرسنا تمرتنا هات بي يور سيلف كما يجير كان نفسها تمثل حمشته ميلاتات وي منقدتات كريه كما يجيرنا عن نفسنا نمثل نفسنا ممثالك بهالكلو انتاي كنوقدها لنا انتاي كنا معبلها لنا كنرينا سلازي هينا بتتمرتي تقداميتي نفسها ممثالك نبلكلنا know yourself مجمريا نفسها تمثل من مخان كان نفسها فلتا من يعني انتاي دليتات يابز هيوت انتاي كقبريه تفتير انتاي علامانا مفتريه اليوم اقدس تحطوتات زياتهم قدن ملسك نرخب لهم علينا مس نفسنا صنيلنا مسكيلاتات تزاربنا مصحفتن بيبنا ادلاين تخوينو زقباء غزي وسيدنا كنفلطو لنا من يعني جورجو منيو وكمان تلكم نش ما يكنغركم غلي سرعي كنغركم غلي بركز كن زي كون منته من يعني تاوشتنا زمص ملسلو ስለዚህ ምን ያህል ክንብል ካለና what do I want እንታይ خابي وزدلي እንታይ ንዓይ ባህ ዝብለኒ እንታይ ተገበርኩ ሓጎስ ዝመልአለይ ዓወት ከን ዓይንታይ ማለት እዩ እዚ ንነፍስና ክንዛረቦን ክንሓቶን ዘለና and why am I here እንታይ ክገብር ኣምላኽ ኣብዚያ ግዜ እዚያ ኣብዚያ ቦታ እዚያ ናብዛ ዓለም ሊኢኹን ዘሎ እንታይ ዕላማናተይ انتاي كجبر علنا انتاي كجبر تفتير زبل حتى كل جزء بغليل زملاس ملسي مثلا نو نفسها كتفلت تخيل كتزلا على سلطانا فلطة لبونا نسيو يبني يرتقات know yourself تزعبي حتى يسلزي كتحل نفسنا نحتتنا مس نفسنا كنمايتو زلنا نقريو take time جزء ليو جزء وسدلو جزء وسيد كادما كسرحلو لك قال اي قرب أقلل كتب لكم تخلنا أب نفسها مفلات start to define yourself according to your terms هجي زعبا نفسها مفلات كنزارب كلنا قل نقرات زعبانا انت عينت بحر اللي نخنبل نغلابنا توازع ايديه ولا سيريس يعني نفسنا زعب استفل عليه نقر كن حتى لنا كتشارمينج نسبات بخمية نسبات حابدية نسبات قرارباي كميو بس نفسنا ون كنزارب زلناينا أب سبات تقداسنة على نديو ننطق ما يترايد يزواسا وايس نخالوت كحجز فتن تعينت بحر لنا بس نفسنا كنزارب لنا what are my passions أبي وننا تيزلو انتاي تقبركيو جزية زي استوعلو سلازي تناتكا وني هيوتكا بملو حيلخا حقوس جبركا بملو حيلخا كم سرح جبركا اينايو empathy ناي كالو سبات مسكالو سبات كزارب كلغو بناتهم عين كريوم ديز دلي ويس بناتي من قد تراك خيز دلي كمودما aggressive دي ايكون مسبات كغريچت كمي بحرناتي تغراچ اودي ولا سلاماويه كمون اب سبات سناي يزمنه ولا حماق يزمنه زياتون نفسنا مفتاش كحجز زخول رقحيتاتيو اب نفسها مفلات كنزارب كلنا كنستوعل زلنا قداس قداله نسو دما انتايو حلوفنا اب حلوفنا حماقه سبات كنكون نغلينا بركت
ዝነበረ ክኸውን ይኽእል እዩ ሕማቕ ሕሉፍ ነርና ክኸውን ይኽእል እዩ ኣዝዩ ደስ ዘይብለና ወይ ዘይኹርዓና ወይ ዘይሕጉሰና ሕሉፍ ነርና ይኸውን እዩ ፅቡቕ ነገር ጉድ ኒውስ ሕሉፍ እዩ ሓሊፉ እዩ ትሕቶ ነቲ ሕሉፍካ ኣብኡ ዲኻ ትነብር ዘለኻ ወይስ ሎሚ ካልእ ሰብ ኢኻ እዚ ካልእ ሰብ ክንከውን ኣለና ዘይሕጉሰና ሕሉፍ ተነርና ንቕበሮ ኣዞ ንሸፍኖ ማለት ኣይኮንኩም ወይ ንሕባእዮ ማለት ኣይኮንኩም ምሕባእ ፅቡቕ ኣይኮነን እንድዩ ምክንያቱ ክትሓብእ ተጀሚርካ እንታይ ትገብር ኣለኻ ካልእ ሰብ ክትከውን ትፍትን ኣለኻ ንዕኡ ተቐቢልና ከም ዘለዎ ተቐቢልና ግን ሕሉፍ ምዃኑ ከም ዝሓለፈ ኣብ ናቱ ቦታ ፍሉይ ቦታቐሚጥና ሎሚ ግን ካልእ ሰብ ክንከውን ንፈትን ብዙሕ ግዜ ኣብቲ ሕሉፍና ኣይንመላለስ ምክንያቱ ምስ ሕሉፍና ሰላማዊ ፍታሕ እንተዘይጌርና ኩሉ ግዜ ኣብ ዝመፃኢና ክርብሸናን ክውኸናን እዩ ካብ ሕሉፍና ክንሕባእ ተፈቲና ፅቡቕ ኣይኮነን ኩሉ ግዜ እናተሓባእና ክንነብር ኢና ስለዚ ነቲ ዝሓለፈናትና ተቐቢልና ግን ኣብኡ ክንነብር የብልና ናይ መፃኢና ሂወት ክንሰርዕ ኣለና እቲ ዝበለፀ ድማ ኣብ ሎሚ ኮንካ ክትነብር ምፍታን ማለት እዩ ካልኣይ compared to no one ተኻለይቲ ጥበብ ነፍስኻ መምሳል ክንብል ከለና ኣብ ዓለም ከማኻ የለን ከማኺ የለን ኣይተፈጥረን ቅድሚ ሕጂ ካብዞም ኩሎም ቢልዮናት ዝሓለፉ ሰባት ኣይተፈጥረን ኣብዚ ሕጂ 8 ቢልዮን ከባቢ ዘለና የለን ድሕሪ ሕጂ እውን ኣይክመፅን እዩ ስለዚ ንስኻ ወይ ንስኺ ወይ ኣነ ኣዝና ፍሉያት ሰባት ኢና ስለምንታይ ዳ እሞ ካልኦት ሰባት ክንከውን ንፍትን ስለዘይንፈልጥ ጥራይ ናትካ ብልጫኻ መን ምዃንካ እንተዘይፈሊጥካ ንካልኦት ምን ምዃኖም ፈሊጦም ዘለዉ ወይ ኣትሊስት ፈሊጦም ዘለዉ ኮይኖም ስምዑኻ ከምኦም ክትከውን ኢኻ ትፍትን እቲ ዝቐለለን እቲ ዝበለፀን ግን መን ምዃንካ ክትፈልጥ እንተትኽእል እዩ you're surrounded by beautiful and successful people ኣብ ከባቢና ሎሚ ዘመነ ቴሌቪዥን ዘመነ ሶሻል ሚድያ እና ኢንስታግራም ፅቡቃትን ከባቢና ኩሉ ብፅቡቃትን ብዕውታትን ብሓያላትን ዝተኸበበት እያ መዓልታዊ ክንደይ ዕውታት ኣብ ከባቢና ክፀልውና ይውዕሉ ኣለዉ እንታይ ማለት እዩ ንሕና ከምኦም ክንከውን ፎቶኮፕ ናቶ ቦኦም ተመሲጥና ንዕቤት ናትና ክንቃለስ ኣለና yes definitely ኢንስፓየር ክገብሩና ኣለዎም ግን ነፍስና ገዲፍና ከምኦም ክንከውን ኣለና ማለት ኣይኮነን ምስትውዓል የድልየ እዩ ተዘየለ ነፍስኻ ከም ዘላታ ተዘይተቐቢልካ ቀልጢፍካ ርእሰ ምትእምማንካ ኢዱ ክህብ እዩ ብሓፈሻ ኣብ ማርኬቲንግ ክንርኢ ከለና ሎሚ ብዙሕ ግዜ ነቲ መንነትካ ከውሕደልካ ወይ ከዓ ነቲ ርእሰ ምትእምማንካ ዘጉድለልካ ምክንያቱ ኩሉ ነገር ነፍስኻ ትፈልጥ እንድሕር ኮይንካ ብዙሕ ነገር በዚ ዘሎ ኣብ ዕዳጋ ዘሎ ኣይክሸክዕን ኢኻ እዚ የድልየካ እዚ ጎዲሉካ ኣሎ ከምዚ ኮይኑ እናበሉና እኳ እዮም ዘግዝኡና ዘለው ሓደ ብነፍሱ ክሩዕ ወይ ከዓ ነፍሱ ዝፈልጥ ዘድልዮ ዝፈልጥ መን ምዃኑ ዝፈልጥ ግን ብደገ ዝመፅእ ድምፂ ብዙሕ ኣይፀልዎን እዩ your race should be against you እቲ እንኮም መወዳደሪኻ መን ክኸውን ኣሎ ነፍስኻ ወይ ነፍስኺ ሎሚ ምስ ዓሚ ከነወዳድራ ከለና ዓበይ ደረጃ ኣለና ዓብይና ዲና ክንዲ ምንታይ ሰጉምና ንቅድሚት እዚ ክኸውን ዘሎ ውድድርና ኩሉ ግዜ ምስ ነፍስና ንነፍስና ምዕባይ ደኣይና ክንወዳደር ዘለና እምበር የማናን ፀጋምናን ዘወዳድረና ምክንያት የብሎምን ሰባት ነናቶም ዕላማ ኣለዎም ኣብ ሂወቶም ምስ ካልእ ኣብ ካልእ ዕላማ ምስ ዘለዉ ሰባት ምውድዳር ማለት ምፅላሎትካ ምግያይ ማለት እዩ ትርጉም እውን የብሉን ስለዚ work hard to make yourself better than last year and continue to improve your skills እንኮን ዓና ዘገድሰና ዘለዎ ነፍስና ምዕባይ ክእለትና ምዕባይ ፍልጠትና ምዕባይ ካብ ዓምን ለንዘበን ኣዚና ብሉፃት ክንከውን ትመፅእ ዘላ ዓመት ድማ ዝበለፅና ኮይና ንክንቀርብ ክእለታትና ክንዕቢ ተዘይ ኮይኑ እንታይ ንገብር ሓደ ግዜ ኣራንሺ ተተሓይሽ ወላ ትፋሕ ንብል ኣይወዳደራን ነናተን ብልጫ ኣለወን ታይብሉ ልሙድ ዘረባላ ብእንግሊሽ don't compare an apple to an orange because they are different ክልተ ዝተፈላለዩ ነገር ኣይወዳደሩን እዮም ነናቶም ብልጫታት ኣለዎም ነናቶም ፀጋታት ኣለዎም ነናቶም ድኽመታት ኣለዎም ስለዚ ሰባት ምውድዳር እውን ልክዕ ካብኡ ይፍለን እዩ ነናቶም ዕላማ ነናቶም ብልጫ ንዘለዎም ሰባት ኣይተወዳድሮን ኢኻ ትምህርቲ ናትና ዝተማሂርና ዝሓለፍናሉ ሓደ ካብቲ ጌጋናቱ ንሰባት ስለ ዘወዳድር እዩ ሰባት ክወዳደሩ ይግብኦም ነናቶም ብልጫ ኣለዎም ነናቶም ዓውዲ ኣለዎም ስለዚ ወላ እቲ ቤት ትምህርቲ ብኸምኡ እንተተሰርሐ ንሕና ግን ንነፍስና ኣብ ውድድር ክንእትዋ የብልና ምክንያቱ ውድድር ኩሉ ግዜ ሃሳይ ሰዓርን ተሰዓርን ስለ ዘለዎ ሳልሳይ find your tribe እዚ ኣገዳሲ ንዓኻ ዝመስሉ ሰባት ክትረክብ ኣለካ ምክንያቱ ንዓኻ ዝመስሉ ኣተሓሳስባኻ ዝርድኡኻ ሓደ ዓይነት ቋንቋ ዘለካ ሰባት ክሳብ ዘይረኸብካ ሓደ
ድኻምነታትካ ክትገልጽ ኣይትኽእልን ኢኻ እንታይነትካ ንኽትፈልጥ እውን ክትሓትትን ክትዛረብን ኣይትኽእልን ኢኻ ምክንያቱ እንድሕርቶም ምሳኻ ዘለዉ ጥዑያት ሰባት ተዘይኮይኖም ወይ ከዓ ሓደገኛታትን መርዛማትን ሰባት ተኮይኖም ዝኾነ እንተተዛሪብካ ወይ ክሓምዩኻዮም ወይ ቡ ገይሮም ከዳኽሙኻ እዮም ምድኻም ከዓ ሓደ ሓደገኛ ነገር እዩ ምክንያቱ ንሰባት ብተደጋጋሚ እንድሕር ኣዳኺምካዮም ርእሰ ምትእምማን ናቶም ኢኻ ተሃርሞ ዘለኻ ምናልባት ፅንፅዋይ ወይ ጆክ መስለና ክእል ግን ሲምፕሊ ብቐሊሉ ንሰብ ብዙሕ እንተዳኺምካዮ ኮንፊደንሱ ሼክ ይኸውን ኣብታ ዓውድቲ ስለዚ ክነስተውዕለሉ ኣለና ከይተረዳእና ሰባት ንጎድእ ከይንህሉ ስለዚ ከመይ ዓይነት ሰባት ትቐርብ ካብ መጠን ንላዕሊ ኣገዳሲ ይኸውን ካልኣይ ድማ እትዮም ኣብ ከባቢኻ ዘለዉ ሰባት ማሓዙትካ ዕሩኽትካ እቶም ዝቐርቡኻ ብጣዕሚ ፅልዋ ኣለዎም ኣብ ኩሉ ፅላት ናይ ሂወትካ ምክንያቱ ንስኺ ወይ ንስኻ ኣቨሬጅ ናይቶም 5-6 ሰባት ቀፃሊ ትረኽቦም ኢኻ ገንዘብካ ኣተሓሳስበኻ ክእለትካ ሂወትካ ኣቨሬጅ 20% ሬንጅ ላዕሊ ወይ ታሕቲ ኣብቲ ናይቶም ምሳኻ ግዜ ዝሕልፉ እዩ ስለዚ ምስ ሂወቶም ፅቡቅ ዘየለ እንተለኻ ብርግፅ ሂወትካ ምናልባት ንእሽተይ ካብኦም ይሓይሽ ወይ ንእሽተይ ካብኦም ይሓምቕ እምበር ኣብ እዩ ምስ ኣዝዮም ንፉዓት እንተለኻ ግን ሂወትካ ዝለዓለ ክኸውን ይኽእል እዩ ካልኣይ እንታይ ይብሉ ኣብ ውድድር ምስ ብርቱዓት ጎይኻ ጭራ ምውፃእ ይሓይሽ ካብ ምዘይ ኣዝዮም ሕማቃት ጎይኻ ቀዳማይ ምውፃእ እዚኣ ኣስተውዕሉላ ካብቶም ከባቢኻ ዘለዉ ቀዳማይ ክትከውን ትኽእል ኢኻ ትርጉም ግን የብሉ ኣብቲ ተርፍ ዘላ ክላስ ቀዳማይ እንተወፂኻ ስቲል ክትተርፍ ኢኻ የጋጥም እኮ ሓንቲ ክላስ ብምሉእ ኣቨሬጃ ትሕቲ 50 እንድሕር ኮይኑ ትተርፍ እያ እኮ ካብኦም ግን ቀዳማይ ዝወፅእ ኣሎ ምክንያቱ 49 ዘምፅእ ቀዳማይ እዩ ንዓይ ግን እንታይ ይሕሸኒ ምስቶም ሓያላት ጎየ ጭራ ወፂ ኣቨሬጅ ናተይ ግን 95 ክኾነለይ ይሕሸኒ ወይ ከዓ ላዕሊ ክኾነለይ ይደሊ ምክንያቱ ኣትሊስት ቅልጡፍ ይጎይ ኣለኹ ንቅድሚት ይኸይድ ኣለኹ እዚኣ ኣስተውዕሉላ choose to spend your time with genuine and optimistic people ምስ ኣዝዮም ክፉት ልቢ ዘለዎም ቅኑዓት ሰባት ክብረት ዘለዎም ከምኡውን ኣወንታዊ መለኻኽቲ ኣብ ሂወት ዘለዎም ግዜና ምሶም ተጥፊና ኣዝዩ ፅቡቅ ክኾነልና ክእል በንፃሩ ካብቲኦም ንሰባት ክንዕኩን ክኽዕቡን ዝኽእሉ ከምኡውን ርሕሩሓት ዘይኮኑ ሰባት ክንርሕቕ ኣለና ወይ ግዜ ምሶም ነጥፎ ከነውዕድ ኣለና እንተዘየለ ድማ ካብ ፅልውኦም ነፍስና ክንከላኸለላ ኣለና build your self confidence ርእሰ ምትምማን oh my god ርእሰ ምትምማን very important ኣፍ ልብኻ ይነፋሕ መናኽብካ እንድሕርቲ ይመለስ ዓይን እናጠመትካ ዝመስለካ ርእይቶ ወላ ጌጋ እውን እንትኾነ ብምትእምማን ኣይፈልጦን ኢልካ ምዝራብ ካብ ኩሉ ተመራፅን ዝበለፀን ቫልዩ ናይ ሂወት ወይ ክብሪ ናይ ሂወት ክብርናትካ ድማ እዩ ክብሪ ነፍስኻ ከተኽብራ ክትኮርዕ እንድሕር ኮይንካ ድማ ረቋሒታት ኣለዎ ንኣብነት ርእሰ ምትእምማን ካበይ ዝምዕብል እንተኢልና ካብ ቀፃሊ ንገብሮ ንጥፈታትን ፃዕርን ነፍስኻ ምህናፅ ሓደ ኮንፊደንስ ሰብ እንታይ እዩ ኣካላቱ ብኣካላቱ ሕጉስን ኩርዑ እንተኮይኑ ኮንፊደንስ ኣለዎ ናምበር 1 ኣካላትና ከምቲ ንኽእሎ ንሕና ክንምልምሎን ክንከላኸሎን ኣለና ኣካላትና ጥራይ ግን ኣይኮነን ኣዝዩ ካብ ፅቡቕ ኣብ ውሽጢ ግን ዝኾነ እንተዘይብልካ እውን ኮንፊደንስ እኮ ይብልካ ዝኾነ ቃል ክትዝረብ ከላ ኣዎ ሕጂ እውን ደንቆሮ ክብሉኒ እዮም ክትብል ኢኻ ትነብር ክንደይ ሓያላትን ግልቡታትን ትርኢ ኮንፊደንስ ዘይብሎም ኣፍ ልቦም ነፊሖም ክኸዱ ከለዉ ኮንፊደንስ ዘለዎም ይመስሉካ ሓንቲ ቃል ክድርብዩ ከለዉ ኦ ማይ ጋድ ከም ዝተፀበኽዎን ትብል ማለት ስለዚ ኮንፊደንስ ናይ ውሽጥን ናይ ደገን ስራሕ እዩ ክልቲኡ ድማ ክነፃፀል ኣይግባእን ካልኣይ sport makes you healthier happier and improves your self esteem ስለዚ ኣካላትና ገለ ካብቲ ቀንዲ ዝደልዮ ነገር እንተሎ ጥዑይ ኣመጋግባን ስፖርትን ክልተ እዚኣቶም ብደገና ይሃንፁና ኣብ ውሽጥና ድማ ናይ ሓጎስን ናይ ኩርዓትን መንፈስ ይምፅኡልና ምክንያቱ ስፖርት ኩሉ ግዜ ፅቡቅ ሙድ ስለ ዘምፃልና ፅቡቅ ሙድ ከዓ ንኮንፊደንስና ኩሉ ግዜ ቡስት ወይ ሓይሊ ይህቦ ስለዚ እቲ ናትና ንገብሮ ምንቅስቃስ ኣብ ኣካላትና ይኹን ኣብ ሓንጎልና ፅቡቅ ንስማዓና እንተሎ ኣብ ከባቢና እውን ፅቡቅ ኢና ነንፀባርቕ ብኡ መንፅር ድማ መዓልታዊ ከምዚ ክንገብር ከለና መዓልታዊ ሕጉሳትን ኩርዓትን ስለንኸውን ኮንፊደንስና እናዓበየ ድሕሪ ቁሩብ እቲ ኮንፊደንስና ቀፃልነቱ ይረጋገፅ ማለት እዩ ዋላ ሓንቲ መዓልቲ ስፖርት ከነጉድል ከለና እውን ኮንፊደንስና ይጎድል እዩ ስለዚ ስፖርት ብጣዕሚ ንነዊሕ ዝጠመተ ሓገዝ ኣለዎ ካልኣይ ስፖርት ክትገብር ከለካ እንታይ ዓይነት ሰባት ኢኻ ትረክብ ስፖርት ዝገብሩ ጥዑያት ሰባት ኣብ ሂወት ንሂወት ብዙሕ ዝደልዩላ ንሳቶም ምዝማድ እውን ሓጋዚ ነገር እዩ ስለዚ exercise is known as a mood lifter if you feel good self-doubt and self-loathing are less to be visible in your life ሓደ ሰብ ሙሉእ ኣካላቱ ዝሃንፅ ቀፃሊ
سمتمان سلزلوا إذا نفسها مدخامن نفسها مورادن قصال أبزيوم سبازياتهم أي متسنيو مخنياتو سبورت بحفشة نتموت كاي عريو أكلات كاي عريو حنقول كاي خفتو صبغ تدقس صبغ تبلع everything is good ስለዚህ ካብዛ ስፖርት መጀመርያ እቶም ንገብር ዘለናኻ ቀፃልነት ሓንቲ ግዜ ኣብ ሓንቲ መዓልቲ ዝበሃል የለን ፍልጠትን ስፖርትን ቀፃሊ ክኸውን ዘሎ ልክዕ ኣብ መዓልቲ ትማል በሊዐ ወይ ቅንሶምን የበሊዐ ኣይንብል ኢና እኮ ግድና ንበልዕ መዓልታዊ ሓንጎልና መግቢ ይደሊ ኣካላትና ድማ ስፖርትን ፅቡቅ መግብን ተመጣጠነ መግብን ይደሊ ሓምሸይቲ ገለገለ ሕግታት ኣብ ሂወትና ከነተኣታትዎም ንኽእል እንተይልና ናምበር 1 If you want to be proud of yourself, do what you say. ኣብ ነፍስና ኩሉ ግዜ ኩርዓት ብነፍስና ክንከውን ተደሊና ስፖርት ክገብር እየ ዝባልና ስፖርት ክንገብር ኣለና እታ ዝበልናያ ቃልሲ ከነተግብራ ክንክእል ኣለና ንነፍስና ከምዚ ክገብር የልና እንተዘይጌርናያ ንሕሱ ኣለና ነፍስናኻ ከምቲ ካልኦት ሓሳዊ ሰብ ዘይፈቱ ነፍስና እውን ዝሕስወላን ዝጥብራን ኣይትፈቱን እያ ሓንጎልና ዝጥብሮ ኣይፈቱን እዩ ስፖርት ተጌርና ክንሕጎስ ኢና እንተይልናዮ ስፖርት ክንገብር ኣለና ገለ ክገብር ሓደ ነገር ከንብብ የለውም እንተይልና ክንገብር ኣለና ሎሚ ኣነ ንኣብነት እዛ ቪድዮ ክገብራ ኢለ መዲበ ነይረ ግን ፕላን ካልእ ተቐይሩ ኣብ ካልእ ውዒለ ግን ስቲል ክገብራ ኣለኒ ኢለ ስለ ዝነበርኩ ገይረያ and I feel great ስለዚ ዋላ ንእሽተይ እውን እንትኾነት ገለ ነገር ስለ ዝገበርኩ right now ሕጂ ፅቡቕ ይስምዓኒ ኣሎ that's exactly what I say ስፖርት ክገብር ኢለ ምስ ገበርኩ ክገብሮ ከለኹ ምናልባት ጥዑም ከይከውን ይኽእል እዩ ድኻም ስለ ዘለዎ ምስ ወዳእኻዮ ግን you always feel great ዝኻ እትፅቡቕ ነገር እዩ every time you say you will do something and you do it you will build your confidence in yourself ኩሉ ግዜ ኣብ ነፍስና ሓደ ነገር ክገብረ ኢልና ክንፍፅሞ ከለና ኣካላትና ኮንፊደንስ ይገብር ኣካላትና ድማ ነቱ ንብሎ ቃላት ነተግብሮ ምዃንና ፅቡቕ ስለ ዝስምዖ ኩርዓት ይስምዖ በዓና ልክዕ ድማ ምስ ሰብ ከምኡ እዩ ዝበልናዮ ዘይነተግብር ተኮይና ሰባት ምስ ግዜ ክኽዕቡናዮም ቃላትና እውን ተግባር ክህልዎ ኣይኮነን እምነቱን ይግብድሉ ኣባና ማለት እዩ force yourself to never stop learning ነፍስኺ ወይ ነፍስኻ ኩሉ ግዜ ካብ ፅምኣት ናይ ፍልጠትን ናይ ዕቤትን ጠጠው ንኸይትብል ክንእግድ ኣለና ክንቀፅዓ ኣለና ልክዕ ከምቲ መግቢ ንበልዖ ፍልጠት ድማ መዓልታዊ የድልየና ብፍላይ ድማ ነዚ ሕብረተሰብናትና ፍልጠት ፅምኢ ናይ ፍልጠት ስለ ዘለና ክንቅለብ ክንክእል ኣለና ኦኬ 24 ሰዓት ፍልጠት ኣየድልን እዩ ምክንያቱ 24 ሰዓት ትወዝኽሉ ግዜ ሕማቅ ስለ ዝኾነ ኣብ መዓልቲ ግን ሰዓት ድያ 20 ደቂቕ ድያ 40 ደቂቕ ድያ 2 ሰዓት ድያ ንፍልጠት ዝኸውን ግዜ ክህልወና ኣለዎ ምክንያቱ ፍልጠት ማኣስጠው ክነብል ኣለና ምስ ሞትና ጥራሕ ኩሉ ግዜ ይዘድልየና ምክንያቱ ሂወት እናማዕበለትን እናቐፀለትን ስለትኸይድ ንሕና እውን ቀፃሊ የድልየና ልክዕ መግቢ ክመውት ከለና ይጠጠው ዝብል ፍልጠት እውን ካብኡ ይፍለኒ It's not just your hobbies and your personality that make you who you are the things you stand for significant reflect your identity ኩሉ ግዜ ንሕና በቲ ንገብሮ በቲ ነንብቦ በቲ ንዛረቦ ጥራሕ ዘይኮና በቲ ንሕና መርገፂ ናትና እውን ናትና መንነትና ይግለፅ እዩ ሰባት ፍትሒ ክጎድሎም ከሎ ስቕ ዲኻ ትብል ንዓይ ጣዕመኒ ዲኻ ትብል ወይስ ኣታ ጀስት ዓገብ እዚኣ እውን መን ምዃንካ ምክንያቱ ሎሚ ካልኦት ክብደሉ ከለዉ ስቕ ተይልካ ፅባሕ ንግሆ ንስኻ ክትሕረድ ከለኻ እውን ስቕ ክብሉካ እዮም ያ ዘረእካያ ክትዓፅ ኩሉ ግዜ ሕማቅ በናይ ኣከባቢ ወዲ ዓደይ ይኹን ወዲ ሃገረይ ይኹን ወዲ ገለመለ ሕማቅ ክትርኢ ከለኻ ሕማቅ ክትብል ኣለካ ምክንያቱ ኣብኣ ንስኻ ንነፍስኻ ከምኡ ክትብለላ ተጀሚርካ ንሕማቅ ርያ ሕማቅ ክትብል ከለኻ ኣካላትካ እውን ትውሕልናኻ ውሽጡ ዘሎ እውን ንስኻ ሕማቅ ክትገብር ከለኻ ሕማቅ ትገብር ኣለኻ ብለካ ስለዚ እቲ ትገብሮ ኩሉ ግዜ ካብቲ ንስኻ ትገብሮ መርገፂታት ናትካ እውን ኣብቲ ንስኻ ተኣምነሉ ነገር ደው ክትብል ኣለካ ካብኡ ዝወፅእ ነገር ድማ ድምፅኻ ከተስምዕ ክትክእል ኣለካ ስለዚ እዛ ናይ ሎሚ ቪድዮ ኩሉ ዝቐረብኳ ነፍስና ንኽንፈልጥ ነፍስና ምፍላጥ ንዓናት ዝቐለለ ሂወት ከም ነብሪ ዝገብረና ምክንያቱ መወዳደሪ የብልና ንክስቶ ክመስል ኣይትብል ክስቶ ከምዚ ጌራትን ካብዚኣ ትሒታ ኣይትብል ኩሉ ግዜ ዝገበርካዮ ንስኻ ንነፍስኻ ስለትዕቢ ዘለኻ ሓደ ቀፃሊ ከተንብብን ክትፈልጥን ከለኻ መን ምዃንካ እናለለኻያ ክትፈልጥ ኢኻ ስለዘይንፈልጥ እኳ ኢና መንነትና እውን ክነረልዮ ዘሸግረና ናተይ ቪድዮ ብዙሕ ግዜ ዝከታተል እዚ ኣርእስቲ እዚ ስለ ዝደጋግሞ ውራይለየ ድማ ዝደጋግሞ ቀፃሊ እዚ መን ምዃንና ክንፈልጥ ኣለና ፀዋዕታ ናብ ሂወት ከነለልል ኣለና ዝብል ቃላት ውራይለየ ዘምፅኦ ምንታን ኩሉ ግዜ ክንሓስበሉ እሞ ከነቃቕሓና እቶም ቀፃሊ ነዚ ቪድዮ እናረኣኹም ትመሃሩ ዘለኹም ኣጅኹም ቆፅልዎ ነዚ ቻነል ሰብስክራይብ ዘይገበርኩም ሰብስክራይብ ግበሩ
ብዙሕኒ ተሓሳስባና ክሕግዘና ዝኽእል ትምህርቲ ኣሎ ነቶም ነፍሶም ክመስሉ ዝፅዕሩ ዘለዉ መዘይፈለጥዎ መንገዲ ምናልባት ክትሕግዞም ትኽእል እያ እዚኣ ቪድዮ ሼር ግበርዋ ምክንያቱ ንዖም እውን ክትሕግዝ ትኽእል እያ እናበልኩ ናይ ሎሚ ስራሕ ኣብ ዝተወዲኣላ ኣብ ካልእ ክሳብ ንራኸብ ድሓን ቀኒ እዩ